ቅድሚ 2000 ዓመታት ንድሕሪት ተመሊስና፣ ኣውስትራልያ ሆላንዳውያን እዮም ረኺቦማ እዩ ዝበሃል። ብልክዕ ኸ ሆላንዳውያን ክሳብ ክንደይ ሓይሊ ባሕሪ ኣፍልጦ ነይርዎም? ኔዘርላንድ ዓብዪ ግብርታት ዘለዋ ንእሽቶ ሃገር እያ። ሃገር ሆላንድ ጸገማት ትፈልጦ እኳ እንተኾነት፣ ወትሩ ካብ ዘላታ ክትመሃር ግን ክኢላ እያ ወይ እውን ዓብያ እያ። ከም ተጻዋርነትን ንግድን ዝኣመሰለ ስነ ምግባራዊ ስርዓታት ኣብ ብምሉእ ታሪኽ ኔዘርላንድስ ኣገዳሲ ኮይኑ ኣሎ። ካብ መበል 16 ክፍለ ዘመን ኣትሒዝና ታሪኽ ክንጠቅስ ከለና ብዛዕባ ኔዘርላንድ ዝያዳ ትመሃር። እቲ ናይ መጀመርታ መዛግብቲ ኔዘርላንድ ካብቲ እቲ ከባቢ ክፍሊ ሃጸያዊ ግዝኣት ሮማ ዝነበረሉ ኣርባዕተ ዘመን ሮማውያን ምስ ደኸሙ፣ ዓሌታት ጀርመን ነታ ምድሪ ክወርዋ ጀመሩ። እቶም ዝሓየሉ ዓሌት ፍራንክ ኣብ መበል ሓሙሻይ ዘመን ነቲ ክሊ ወረርዎ። ክሳዕ መበል ትሽዓተ ዘመን ኔዘርላንድ ክፍሊ እቲ ሓያል ሃጸያዊ ግዝኣት ፍራንክ ሻርለማኝ እያ ነይራ። ሃጸያዊ ግዝኣት ሻርለማኝ ምስ ወደቐ፣ ግዝኣት ኔዘርላንድስ ኣብ ዝተፈላለያ ንኣሽቱ ግዝኣታት ተመቕለ። ብ1555 ቻርለስ ስርወ ንግስነት ሃፕስበርግ ኔዘርላንድ ነቲ ንጉስ ስጳኛ ዝነበረ ፊሊፕ ዳግሚ ወዱ ሃቦ። ፊሊፕ ካልኣይ ዝበሃል ሰዓቢ እምነት ካቶሊክ ኣንጻር ፕሮቴስታንት ሓያል ስጉምቲ ወሰደ። እዚ ዓይነት ክርስትና እዚ ነቶም ኣብቲ ግዜና ዘለዉ ህዝብታት ቤልጁምን ሆላንድን ከም ዝጋነኑ ገበሮም። እቲ ስዒቡ ዝመጸ ናዕቢ ኔዘርላንድስ ናብ ናይ ካቶሊክ ፈረንሳይኛን ኔዘርላንድስን ብገምጋም ምስ ዘመናዊት ቤልጁምን ላክሰምበርግን ዝመሳሰል፣ ከምኡውን ናብቲ ኔዘርላንድስ ዝዛረቡን መብዛሕትኦም ፕሮቴስታንት ዝበዝሓን ሰሜናዊት ሕብረት ኣውራጃታት ከም እትመቓቐል ገበራ። ኣብዚ ውግእ እዚ ኸኣ እዩ ኔዘርላንድ ሃገራዊ መንነት ዝማዕበለ። እቲ ብ1648 እተገብረ ውዕል ሙንስተር ነቲ ኣብ መንጎ ኔዘርላንድስን ስጳኛን ዝተገብረ ውግእ ብወግዒ ኣብቅዐ። ኔዘርላንድስ ኣብ መወዳእታ ስጳኛ ሪፓብሊክ ኔዘርላንድስ ከም ዝኾነት ስለ እተፈልጠት ልዑላውነት ረኸበት። ኣብ ኔዘርላንድ ወርቃዊ መዋእል ኣብ መበል 17 ዘመን ንግድን ኢንዱስትሪን ስነ ጥበብን ስነ ፍልጠትን ይዕንብብ። ኣምስተርዳም ማእኸል እቲ ዓብዪ ዕዳጋ ንግድን ህንጸት መርከብን ኮነት። ሳላ እቲ ዝነበራ ኣእምሮኣዊ ተጻዋርነት፣ ተመራመርቲ ስነ ፍልጠትን ክኢላታት ሕሳብን ኣእምሮን ካብ መላእ ዓለም ናብ ኔዘርላንድስ ይውሕዙ ነበሩ። ኔዘርላንድስ ኣብ ባሕርን ረኽበታትን እቲ ሓድሽ መገድታትን መሬትን ምስፋሕ ቀጸለት። ኣብ መላእ ዓለም ሃብታም ሃጸያዊ ግዝኣት ኔዘርላንድስ ማዕበለ። ኩባንያ ምብራቕ ህንዲ ኔዘርላንድስ ከኣ ሓንቲ ካብተን ኣብ ንግድን ንግድን እትምስርታ ናይ መጀመርታን ኣገዳስን ኩባንያታት ሃገራዊ ንግዲ ኾነት። ኣብ መበል 18 ዘመን ወይ ክፍለ ዘመን ሓይልን ሃብትን ኔዘርላንድስ ነክየ። ምስቶም ዝሓየሉ ብሪጣንያውያን ፈረንሳውያን ጎረባብቶም እተገብረ ተኸታታሊ ውግኣት ኣዳኸሞ። ኣብ መወዳእታ ሰራዊት ናፖልዮን ነታ ሃገር ወረርዋ። ሪፓብሊክ ኔዘርላንድስ ከኣ ኣብቅዕዋ። ኣብ መጀመርታ መበል 19 ዘመን ናፖልዮን ምስ ወደቐት መንግስቲ ኔዘርላንድ ተመስረተት። እቲ መንግስቲ ብቤት ኦራንጅ እያ ትግዛእ ነይራ። ኣብቲ ቀጺሉ ዝነበረ ዓመታት ቤልጁምን ላክሰምበርግን ናጽነት ረኸባ። ድሕሪ እቲ ኣብ ፈለማ ዓቃባውያን ዝነበሩሉ እዋን፣ እታ ሃገር ብ1848 ቅዋማዊ ንጉስ ዘለዋ ባይቶኣዊ ዲሞክራሲ ኮነት። ኔዘርላንድስ ኣብ ቀዳማይ ውግእ ዓለም ገለልተኛት ኣብ ዝነበረትሉ እዋን፣ ኣብ ካልኣይ ውግእ ዓለም ብናዚ ጀርመን ወረራን ተታሒዛ ነበረት። ኣባላት ናዚ ዳርጋ ንኹሎም ኣይሁድ ኣና ፍራንክ እትበሃል ፍልጥቲ ይኸስዎም ነበሩ። እቲ ኣብ ኔዘርላንድ ዝነበረ ተቃውሞ እናወሰኸ ምስ ከደ፣ ናዚ ንመብዛሕትኡ ክፋል እታ ሃገር ዘድሊ ምግቢ ኣቋረጽዎ። እዚ ድማ ብ1944 ክሳብ 1945 ከቢድ ጥሜት ኣስዓበ። ኔዘርላንድስ ድሕሪ 5 ዓመት ካብ ሓይልታት ጥሙራን ሓይልታት ሓራ ወጺኣ። ኔዘርላንድስ ድሕሪ እቲ ድሕሪ ካልኣይ ውግእ ዓለም ዝነበረ ኣጸጋሚ ዓመታት ዳግመ ህንጸት ኣብ ካልኣይ መፋርቕ መበል 20 ዘመን ቀጻልን ንጡፍን ቁጠባዊ ዕብየት ከም እተራእየ ተፈሊጡ። ኣብ ውሽጢ እቲ ምስ ቤልጅምን ላክሰምበርግን እተገብረ ኪዳን ኣህጉራዊ ምትሕብባር ብምጅማር ጸኒሑ ኸኣ ሕብረት ኤውሮጳን ኔቶን ሰላምን ብልጽግናን ዝሰኣኑሉ መዋእል ሰዓበ። ሎሚ ኔዘርላንድስ ሓንቲ ካብተን ኣብ ዓለም ኣዝየን ዝማዕበላን ሃብታማትን ሃገራት ኮይና። ሎሚ ሃግ ወይ ድማ ኣብ ደን ሃግ ዝርከብ ሃግ ዝበሃል ኣህጉራዊ ተውህቦን ሞያ ንግድን ንምምዕባልን ንምውዳብን ብዙሕ ኣጋጣሚታት ኣለዋ። ንግድኻ ብምቋምን ኣብ ሃግ ብምዕያይን ስለምንታይ ኣብ ሃግ ገንዘብ ከም እተውጽእ ዝያዳ ክትፈልጥ ትኽእል ኢኻ።